ብርሃን ብትሕቲ ፈጣሪ፣ ፈጠርቲ ሰላም ተቐኒትና ሕድሪ። ኣዋር ሓበን ተቐዲኑ ምድሪ፣ ሳላ ንግሰትና እፎይ ኢሉ እቲ ባሕሪ። ሕጂ እውን ነንቅስ እዋን ወጋሕታ፣ ሳላ ዝነቐስና እንድዩ ሓሊፉ ቀውታ። ዕማም ቅድሜና ንዘሎ፣ ኢደይ ኢድካ ንበሎ። ሰማይና ነጒዱ ኣብ ምውጻእ ለካቲት ጀሚሩልና ኸዛ ኣስመራ መጋቢት። ዝረሓስ መሬት ላይ ገርፊ ጸግዒ፣ ከየፍኮስና ስበት ከየስዐና ዘርኢ። ኣሰየ ሰና፣ ኣሰየ፣ ኣሰየ ሰናይ ክረምቲ። ማዕጾ ዝሰብር ህጡይ ቀውዒ ክኾነልና እዩ መጻኢ። ጽርግያና ከም ዓይኒ ዓራት፣ ዲጋታትና ድፉን ዕምባባት፣ ስፍራ ኣልቦ ምህርቲ ባሕሪ፣ ቴክኖሎጂ ምርምር ባሕሪ። ነንቅስ ወዲ ገብረ ሽሻይ ክተማምሮ፣ ነንቅስ ሕጂ እውን ነንቅስ ቤትና ክሳብ ትሕደስ፣ መጋቢ መስመር ውሕጅ ረሃጽ፣ መዝጋቢ ታሪኽ ወርቃዊ ደምና። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎም ዝበልናዮም ትሕዝቶታትን ዜናታትን ምስኡ ዝኸይድ ትንተናን ሒዝናልኩም ቀሪብና ኣለና። ክሳብ መወዳእታ መደብና ምሳና ክትጸንሑ ላይክ፣ ሼር፣ ስፖርት፣ ኮሜንት ብምጽሓፍ ድማ ነቲ ኩሉ ንገብሮ ጻዕሪ ክትሕግዙ፣ ናብ ካልኦት ከም ዝባጻሕ ድማ ንክትገብሩ ብትሕትና ንሓተኩም። ናይ ሎም ኣርእስቲ ሰፊሕ ዝኾነ ኩነታት ኣብ ፍሉይ መድረኽ፣ ዓለምና ኣብ ፍሉይ መድረኽ ኣብ ዘላትሉ ክንርኢ ኢና። ካብ ኩሉ ድማ ኣብ ከባቢና፣ ኣብ ዞባና ዘጋጥም ዘሎ ድማ ብዕምቆት ክንሪኦ ኢና። ሓደሽቲ ምዕባለታት ብዙሕ እዮም ዘለዉ። ኩላቶም ድማ ሓደ ብሓደ ክንሪኦም ክንፍትን ኢና። ክሳብ መወዳእታ ምሳይ ጽንሑ። መጀመርያ ግን በዚ Yes. NGOs, you know, there are so many things. If we want to go into NGO issues, there are so many things I had. Initially, when the NGOs came in, when we started, they didn't want any oversight function. They didn't want us to know where they were going to. We had issues with that because now they will go into the enclave of the terrorists and go and treat them. You are treating the same people that is attacking. So እዚ እዛ ቪድዮ እዚኣ ኣብ ሶሻል ሚድያ ትዘውር ዘላ ጉዳይ ናይ NGO ብፍላይ ምስ ምውዳቕ ናይ USAID ብዙሕ ምስጢራትን ብዙሕ ዘረባን እዩ ክወፅእ ጀሚሩ ዘሎ። ስለምንታይ USAID ኣብዚ ናይ NGO ጌምስ ብብዝሒ ነቲ NGO ተጠቒሙ ኣፅዋር የእቱ ከም ዘሎን ረድኤት ከም ዝህብ ኣምሲሉ ነቶም ዕጡቓት ጉጅለ፣ ንኣብነት ናይጀርያ ን15 ዓመታት ልዕሊኡ ዝኸውን በዚ ቦኮ ሃራም ዝበሃል ድከቶም ጸጊቦም እዮም። እንታይ እቲ ዕላማ ናቶም? ካበይ እዮም እቲ ኣፅዋር ዝረኽብዎ ዘሎ? ካበይ እቲ ደገፍ ዝወሃቦም ዘሎ ዝብል ሕቶ ድማ መብዛሕትኡ ግዜ ብመንገዲ NGOታት ከም ዝኣቱ እቲ ረብሓ። እቲ ዝቐለለ መንገዲ እቲ ገንዘብ ካበይ ይመፅእ፣ ካበይ ናበይ ዝንቀሳቐስ ዘሎ እንድሕር ኢልካ ብኡ ጌርካ ክትረኽቦ ትኽእል እዮም ዝብሉ ዘለዉ። ግን ኣገይን እቶም NGOታት ዝበሃሉ ኣብ ከምዚ ዓይነት ኮንፍሊክት ኣንተርፕረነርስ ኮንፍሊክት ንምዝርጋሕ ኣብዚ ሕጂ ጌጋ ክርዳእኩም የብሉን። እቶም NGOታት ጽቡቕ ነገር ኣይገብሩ ማለት ኣይኮነን። ጽቡቕ ይገብሩ እዮም። ምስቲ ጽቡቕ ሓዊሶም እዮም እቲ ሕማቕ ዝገብርዎ። ኣበይ እያ ዘላ እታ ጸገም? ስለዚ ኣብቲ ዝገብርዎ ጽቡቕ ምስ ሓዊሶም ሓደገኛ ኣካይዳ ድማ ይገብሩ። ስለዚ እቲ ሕቶ ነየናይ ኢኻ ከተቐድም ትኽእል? ነቲ መግቢ ክትበልዕ ክትብል ምስቲ መግቢ ንእሽተይ ስሚ ገይሮም ዝህቡኻ እንተለዉ ኣይናይ ኣብ መወዳእታ ዝቐትለካ ትብል? እቲ ረድኤት ገዲፍካ ባዕልኻ ክትሰርሕ ተኽኢልካ እቲ ዝበለጸ። እዚኣ ጥራይ ክዝክሩ ኣለኩም። The communities. You tell them no, that you are neutral. How neutral can you be? We've had situations where allegations of arms, them conveying arms to us just to make sure that the war continues. We've had situations where they will tell you they are taking food to communities. Halfway, they'll tell you the trailer has broken down. By next morning, the trailer is empty. And that vehicle that is broken down, the driver will just go and drive it and take it back. So what had happened? You have funded So ብሓፈሻ እዚ ኣብ ካልእ ኣፍሪካ ሃገራት ብጣዕሚ ልሙድ ተርእዮ እዩ። ኣብ ኢትዮጵያ እውን ኣብዚ ጉዳይ ናይ ትግራይ ልሙድ ተርእዮ ኮይኑ ዝነበረ ከም ዝኾነ እዩ ዝንገር። ስለዚ ኣብቲ መኻይን ኣፅዋር ተሸኪሞም ከም ዝኸዱን ኣብ መወዳእታ ኣብ መንገዲ ገለ ኮይኑ ተባሂሉ እቲ ኣፅዋር ናብቶም ዕላማታት ይበፅሕ። እቲ ናይ ረድኤት ትካላት ድማ ንቅዱስ ተግባር ጥራይ ዝሰርሕ ከይመስለኩም። ኣብ መወዳእታ ኩሉ ሰብ ሰሪሑ እዩ ክሓልፈሉ ዘለዎ። ረድኤት ለማኒ ዝገብረካ፣ ኣብ ባህልና ኤርትራ ፅብቕቲ ዘረባ ኣላ፣ ሃበኒ ህበይ ይገብረካ እዮም ዝበሃል። ሃበኒ እንድሕር ትብል ኮይንካ ኩሉ ግዜ ፀገም ከጋጥመካ እዩ። ረድኤት ክገብራ ዝኽእላ ትካላት ፅቡቕ ስራሕ ክሰርሓ ይክእላ ማለት ኣይኮነን፣ ክሰርሓ ይኽእላ እየን። ናይ ብሓቂ ፅቡቕ ክሰርሓ ዕላማ እንተለወን መደብ እንተለወን ምስቲ መንግስቲ ኢድን ጓንትን ኮይነን ክሰርሓ ይኽእላ እየን። ንዑ ክገብሩ ዘይምድላዮም ወይ እውን መንግስቲ ነቲ ስራሐን ክቆፃፀሮ ዘይምድላይ ግን ሕማቕ ልምዲ ስለ ዘለዎም፣ ሕማቕ ነገር ክገብሩ መደብ ስለ ዘለዎም እዩ። ሓንቲ ቪድዮ ኣላ ኣብዚ ዘዝርዋ ዘለዉ። Said that you spend $200,000 to $500,000 a month supporting fighters. Where? In Somalia and around the region. Is that also a fabrication? This is another joke. This is another እዚ እቲ ቀደም ኣልጀዚራ ንፕረዚደንት ኢሳያስ ዋላ ሓንቲ መትሓዚ ዘይብሉ ዘረባ ኣምፅያ ፅሒፎም ዝሃብዋ ቃላት ተሓቶ መልሲ ናቱ ብዘየገድስ እንታይ እዩ ገይሩ ኢልካ ጥራይ እታ ዘረባ ጥራይ ክትወፅእ ክትክእል ኣለዋ። እቲ ኣጀንዳ ጭብጢ እንተደልዎም ኣብ ከምዚ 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 ኣጋጢሞም በሉ ነይሮም። ዋላ እውን ነቲ ጭብጢ ፋብሪኬት ክገብርዎ ከም ዝኽእሉ ክትፈልጥ ኣለካ። ካብ መንግስቲ ኤርትራ ከም ዝወፀ ኣምፂሎም ፌክ ወረቐት ሰሪሖም። We are talking about CIA ን ገለመለን። ነዚ ነገራት እዚ ንምግባር ቀሊል እዩ። ተርዲኦምሎም ክገብርዎ ይኽእሉ እዮም። እቲ ሕቶ ኤርትራ ከምኡ ገይራ እንታይ እያ ክትረብሕ ትኽእል እዩ እቲ ሕቶ እሱ እዩ። ግን ኣገይን እቲ ኣጀንዳ ነዊሕ ኣገልጊልዎም ንኤርትራ እገዳን ዕፅዋን ንክትገብር ዝሰርሐ ነገር እዩ ነይሩ። It's your money. Your money, $697 million annually, plus the shipments of cash funds madrasas, ISIS, Al Qaeda, Boko Haram, ISIS Khorasan, terrorist training camps. That's what it's funding. If you think The United Nations So ለንቀነ ኣብ ዝወፀ ምስ ሓበሬታ ድማ ከም ትሪእዎ ዘለኹም ኣብ ባይቶ ነቲ USAID እቲ ገንዘብ ብመንገዲ USAID ኩሎም ግብረ ሽበራታት፣ ኩሎም ግብረ ሽበራታት ኣብ ዓለም ዘለዉ ፋንዲንግ ይረኽቡ ከም ዝነበሩ ብዝተፈላለየ መንገዲ፣ እዚ ከዓ ሪያሊቲ ኮይኑ ዘሎ እዩ። ስለዚ ነቲ ግብረ ሽበራ ሻዕብያ መንግስቲ ኤርትራ ገይርዎ ኢሎም ዝኸስዎ ዝነበሩ ባዕሎም ይገብርዎ ከም ዝነበሩ ኢና ንርኢ ዘለና። ሕጂ ኣብቲ ከባቢና ዝካየድ ዘሎ ኩነታት እስከ ክንሰግር። Let's go here. Story, we shift our focus to the host of the ongoing African Union Summit, Ethiopia. Leaders from across the continent are gathering in Addis Ababa to discuss various regional issues. But before the summit could make headway, it has already been hit by controversy. The row is over a map displayed by Ethiopia at the gathering. During an African Union Executive Council session, which was taking place at the headquarters in Addis Ababa, Ethiopia displayed a large poster of the map of continent. It intended to feature each country. ኣትሊስት ኣብቲ ሚድያ ብመብፅሑ እዚ ነገር እዚ ፅቡቕ እዩ። ምክንያቱ እቲ ኢትዮጵያ ዝገበረቶ ካርታ ንብዙሓት ሃገራት ከም ዘቆጥዐ፣ ንሞሮኮ ዘቆጥዐ እዩ ነይሩ። ምስ ሞሮኮ ከዓ ዓቢ ስትራቴጂካዊ ሽርክነት ክገብሩ ዝሓስቡ ዝነበሩ እዮም። ምናልባት ሞሮኮ ስለ ተዛረበቶም እዮም ኣልዮሞ ዝኾኑ ንኤርትራ። ኣሚን ኣብ ክንደይ ግዜ ኣምፅኤልኩም ነይረ እቲ ስእሊ፣ ኣብዚ ስለ ዘይረኸበቶ ከተምፅኦ Country's flag over its respective map. And this is how it looked. The map behind the president of Ethiopia included parts of Somalia, Djibouti, and Eritrea within its borders. It also attributed significant portions of Morocco to Algeria and has declared Western Sahara as a separate country, which is claimed by Morocco. Now, the original map, as per the current African nation's boundary, should somewhat look like this. The images of the Ethiopian So ከምዚ ንሪኦ ዘለና እዚ ዝገበርዎ ጉዳይ ንኩሎም ሃገራት ከም ዘቆጥዐን ደይ መደይ ኢሎም ከቆጥዑ ኢሎም ዝገበርዎ ነገር ምዃኑ ድማ ርዱእ እዩ። ምክንያቱ እቶም ፕሮፓጋንዲስትስ ናይ ኣቢ ብጣዕሚ ፅቡቅ ስራሕ እዩ ነይሩ ገለመለ እናበሉ ከመጉስዎን ክጥቀምሉን ኢና ርኢና። ስለዚ ሓደ ሓድሽ ነገር ወይ እውን ዘገርም ነገር ኣይኮነን። ነዚ ንክገብሩ መደብ ከም ዘለዎም ኩሉ ግዜ ከምዚ ጌርካ ድራማ ፈጢርካ ኣቴንሽን ናይቲ ባሕሪ ዶ ናይቲ ገለ ዝበሃል ዘሎ ገለ ኣቓልቦ ንክረክብ ኣዛራቢ ኣርእስቲ ንክኸውን ዝጥቀምሉ ታክቲክ ምዃኑ ኢና ንርኢ ዘለና። But again እዚኦም ሰባት እዚኣቶም እንታይ እዩ ዕላማ ናቶም? ስለምንታይ እዮም ኣብ ከምዚ ዓይነት ዓበይቲ ኣህጉራውያን ኢቨንትስ እቲ ዘረባ ናብ ክንታይ ከም ዝኸይድ ክገብርዎ ይደልዩ? ምናልባት ነቲ ኣጀንዳ ናብ ውሽጣዊ ጉዳይ ናይ ኣሜሪካ ናይ ኢትዮጵያ ከይድህሰስ፣ ውሽጣዊ ዕግርግር ኣብ ኣሜሪካ ኣብ ኢትዮጵያ ዘሎ ንኸይትንከፍ፣ ሰብ ብዛዕባ እቲ ውሽጣዊ ጉዳይ ናይ ኢትዮጵያ ንኸይዛረብ ሽፋን ክኸውን እሞ ነቲ ኣብ ኢትዮጵያ ዘሎን ኣከባቢኡ ዘሎን ሲ ኣከም ኣጀንዳታት ንኽውዕል ስለ ዝደለይዎ እዩ። እዚ ክሊርሊ ብኤርትራ ብቐጥታ እኳ እንተዘይበለ መልሲ ተዋሂብዎ ኣሎ እዩ። ግን እስከ ንእሽተይ ንስማዮም። ኣብዚ ዋላ እቲ ህዝቢ እውን ብዙሕ ሪኣክት ከም ዝገበረ እያ። ኣብዚ ጉግል ከማን ደምሲሶሞ እዮም ሕጂ። It shows that the posts have now been deleted. So does Ethiopia really want to take over the Horn of Africa? It has had fraught relations with all of its neighbors. Let's look at them one by one. Ethiopia was embroiled in a long-standing dispute with neighbors. ሕጂ እንታይ እዩ እቲ ሕቶ? ኢትዮጵያ እንታይ እዩ እቲ ዕላማ ናታ? እቲ ስእልታት ከም ዝተደምሰሰ እዩ ዝንገር ዘሎ። ፓብሊክ ኣፖሎጂ ኣይረኣናን፣ ይቕረታ ዝተሓተተ ይረኣና ወይ እውን ካልእ እውን ኣይረኣናን። የግዳስ ሓደ ካብቲ ዓብይ ክፋል ናቱ ተሸፊኑሉ ዝነበረ ሶማልያ እዩ። ሃገረ ሶማልያ ልክዕ ከም ካልኦት ሃገራት እቲ ናታ ዶብ ተሸፊኑ ከም ዝነበረ፣ ብመሬታ ብክልተ ሰለስተ ወገን ከም ዝወሰዱ፣ ድሮ ኣፍ ደገ ባሕሪ ኣብ ኢትዮጵያ ኣብ ሶማልያ ረኺቦም ከም ዘለዉ እዩ ዝንገር። ኣብዚኣ ተመሊሰ ከርእየኩም እየ። ኣብ ሶማልያ እንተኸይድና ኣብዚኣ ሓንቲ ቦታ ረኺቦም ከም ዘለዉ እዩ ዝንገር ዘሎ። እዚኣ ስምዕዋ። Under which it is expected that Ethiopia will now instead gain access to Somalia's port of Hobyo. Now, the Ethiopian version of African map does show this port as a part of Ethiopian territory, giving birth to the speculation that landlocked Ethiopia has indeed gained access to the Somalian port as a part of the deal. So ኣብዚኣ ሰማዕኩማ ኣፍ ደገ ባሕሪ ረኺቦም ከም ዘለዉ ዝነግር ሓበሬታ ኢና ንርኢ ዘለና። ስለዚ ኣብቲ ካርታ ገይሮሞ ዝነበሩ እውን ናብቲ ቦታ እቲ ናብ ሶማልያ ኣትዩ ዘሎ ተሪኽሞ ኣብቲ ወደብ እቲ ረኺባ ከም ዘላ፣ ምናልባት ናቱ ምልክት ክኸውን ይኽእል እዩ። እዚ ኣብ ኢትዮጵያ ዝረኣናዮ ፕሬዚደንት ሃገረ ሶማልያ ናብ ኢትዮጵያ ናብዚ ዋዕላ ናይ ሕብረት ኣፍሪካ ከይዱ ከም ዘሎን እዚኦም ትማሊ ዝበኣሱ ዝነበሩ ወይ እውን ናብ ኩናት ክኣትዉ ይኽእሉ እዮም ዝበሃሉ ዝነበሩ ክተሓቋቆፉን ብሓደ ኮይኖም ክዞሩን ንርኢ ኣለና። እዚ እንታይ ዓይነት ኢምፕሬሽን ክፈጥር እዩ ወይ እውን ኣብ ኤርትራ ብኸመይ እያ ትርእዮ ነዚ ኤርትራ? I cannot comment much። ክሪኦም ከለኹ ግን ኤርትራ should focus on its own። ኤርትራ ነዚኦም ጉዳያት እዚኣቶም of course ባዕሉ እዩ ዝመፃ ነይሩ፣ ኤርትራ ኣይኮነትን ትኸዶ ነይራ። ስለዚ ይመፃ ነይሩ። ኤርትራ ዝኾነ ይኹን ምስ ጎረቤትካ ተባኣስ ንብሂሮሞ ምስ ኢትዮጵያ ተባኣስ ኣይበለቶን። ግን ክሪኦም ከለኹ ድማ ፅንዓት ዘይብሎም መራሕቲ ምዃኖምን መጋበርያታት ንክኾኑ፣ ብፍላይ ሶማልያ ሲ very very weak state እቲ ሃገር ማለት እዩ። እቲ ህዝቢ ናይ ብሓቂ እዩ ዝቁጣዕ በዚ። እዚ ኣቢ ዝገብሮ ዘሎ ምስ መራሂኦም ነቶም ሶማላውያን ብጣዕሚ እዩ ዘቆጥዖም። ምክንያቱ ተገዚኡ እዚ ሰብ እዚ እዮም ዝብሉ፣ ምርጫ እዮም ዝፅበዩ ዘለዉ፣ እዚ ሰብ እዚ ከመይ ኢሉ ይወፀልና ዶ ገለ ዶ ድብሉ። ምክንያቱ እዚ ንሪኦ ዘለና ትማል ትማል ከመይ ዓይነት ባእሲ ዝነበሩ ከይሓረፈ ኣብ ዝሓለፈ ድማ ብሓይሊ ባሕሪ ገይሩ ዝተቐበሎ፣ ምክንያቱ ሓይሊ ባሕሪ ቦታ ክቦ ምዃኑ ስለ ዝፈልጥ ዝነበረ እዩ ዝብል ዘረባ ድማ ሕጂ እናተራጎደ ዝመፅእ ዘሎ። ስለዚ እታ መርከብ ናይ ሓይሊ ባሕሪ ናይ ኢትዮጵያ ዝረኣናያ ኣብ ዝሓለፈ ካበይ ዝመፀት እያ እንድሕር ኢልኩም፣ ካብዚ ጉዳይ እዚ ዝመፀት እያ ነይራ። ባሕሪ ሂብዎ ከም ዘሎ መን እዩ ክሃቦ ኢልዎ? ቱርኩ ዝበሃል ሃገር ኣብቲ ኣንካራ ስምምዕ ኣፍ ደገ ባሕሪ ክቦም ከም ዝኾነ ተሰማሚዖም ከም ዘለዉ ኢና ንርኢ ዘለና። ስለዚ ኣገይን ኢትዮጵያ እቲ ናይ ኣፍ ደገ ባሕሪ ኢሎም ዝርብሹና ዝነበሩ እንኳዕ ረኸቡ። እንድሕር ረኺቦም ኮይኖም I have no problem። ሶማልያ መራሒ ናቶም ባዕሉ ኣፍ ደገ ባሕሪ ዝህቦም እንተሎ absolutely fine ንዓይ። ሶማልያ ሉላዊ ሃገር እዩ። እንታይ ይገብር፣ እንታይ ስምምዕ ምስ ኢትዮጵያ ይገብር፣ ፀገም ዝበሃል የብሉ ንኤርትራ። ጥራይ እንታይ እዩ ድራማታት ናቶም ንኤርትራ ኮንሱም ክገብራ ግን ከነፍቅድ የብልናን። I hope እቲ መንግስቲ ኤርትራ ድማ ናይ ብሓቂ ብጥንቃቐ ከም ዝሓዞ ነዚ ጉዳይ እዚ ትርኢ ኢኻ። ነዚ ሕጂ ተገይሩ ዘሎ ናይ ካርታታት ጉዳይ ግን ሓንቲ ፅብቕቲ ፅሕፍቲ ወፂኣ ነይራ። ከምዚ ዓይነት ነገራት ክወፅእ ምኻሉ እውን ንዓይ ደስ እዩ ዝብለኒ። ዶክተር ፍቕረየሱስ ኣብ ሻባይት ዝፀሓፋያ፣ ሚኒስትሪ ሓበሬታ ሃገረ ኤርትራ ኣቶ የማነ ገብረ መስቀል ድማ ፖስት ገይርዋ ነይሩ። እዚ ቀፃሊ ኣብ ሜይንስትሪም ዝመፅእ ፀረ ኤርትራ ዝኾነ፣ ኣብ ዝኾነ ይኹን ኮንሰፕት ዘይተመርኮሰ፣ ኣብ ዝኾነ ይኹን ጭብጢ ዘይተመርኮሰ፣ ደይ መደይ ኢልካ ንኤርትራ ንምስይጣን ዝግበር ኣጀንዳ ምዃኑን ደይ መደይ ኢሎም ዝገብርዎ ምዃኑን ኣብ ኤርትራ ዘሎ ኩነታት ዘንፀባርቕ ከም ዘይኮነን፣ ብምቕፃል ድማ እቶም መሲሕ ኮይኖም ከም ኣምላኽ ኮይኖም ጉዳይ ናይ ኣፍሪቃ ክንፈትሖ ኢና በሃልቲ ምዕራባውያን ንኩሉ ነገራት ክቆፃፀሩ ዝደልዩ፣ ዝኾነ ፀጋታት ናትካ ድማ በቲ ንሳቶም ዘቕረቡልካ ቅድመ ኩነት ተዘይኮይኑ ንስኻ ንዓኻ ኣብ ዘርብሓካ ክትከይድ ዘይደሊ ምዃኑን፣ ነዚ ድማ መንግስቲ ኤርትራ ከምዚ ዓይነት ሓበሬታ፣ ከምዚ ዓይነት ፅሑፋት ክህብ ከሎ ምስቲ ኩነታት ዝኸይድ ናይ ብሓቂ ደስ ዝብለና ኣነ። ምክንያቱ ጀስት ኢግኖር ጌርካዮም ነዚኦም ሸለል በልዎም ገለ መለ ምባል ውፅኢታዊ ይኮነን። ኣነ ክሪኦ ከለኹ እዚ ነገራት እዚ ደይ መደይ ኢሎም ነቲ ህዝቢ ነቲ ከባቢ ከለማምድዎ ይፍትኑ ኣለዉ። ኤንድ ኣብ መወዳእታ ዋጋ እውን ከኽፍለና ይኽእል እዩ። እዚ ካርታ ማኒፑሌት ምግባር ኢትዮጵያ መጀመሪያኦም ኣይኮነን። ስለዚ ሸለል ኢልካ ክሕለፍ ዘይብሉ ምዃኑን እቲ ሜይንስትሪም ሚድያ በዚ ናይ ኢሎን ማስክን ዶናልድ ትራምፕን ዝገብርዎ ዘለዉ ገለ ለውጢ ገለ ባጀቶም ስለ ዝጎድሎም ገለ ነገራት ክቕየር ይኽእል ኸውን እዩ። ደይ መደይ ኢልካ ሓሶት ከም ሓቂ ጌርካ ምግባር፣ ንዓማፂ ከም ቪክቲም ጌርካ ከም ዝተዓመፀ ጌርካ ምዝራብ፣ ዝኾነ ይኹን መጨበጥን መትሓዝን ዘይብሉ ዘረባ 10 ግዜ ከም ጭብጥን ክውንነት ዘለዎን ጌርካ ምቕራብ ናይ ብሓቂ ንህዝብና ንምንቃሕ፣ ህዝብና እቲ መንግስቲ እውን ነቲ ቀረባ ነገራት ብቐረባ ስለ ይከታተሎ ከም ዘሎ ክሕብር ከሎ ፅቡቕ ኮይኑ ይስምዓና። ኣነ ከምዚ ብፍላይ ከምዚ ትማሊ ዝረኣናዮ ክኸውን ከሎ ኣብዚ ነጊረኩም ነይረ፣ ኣብዚ ፖስት ዝገበርኮ እዚ ኣነ ፖስት ገይረ ነይረ። ኣብዚ ናይ ብሓቂ ብዙሕ ሰብ ሪኣክት ገይሩ ኣሎ። መዓት መዓት ኤርትራዊ ተሪር ዝኾነ ፅሑፋት ብምፅሓፍ ኢትዮጵያ ገባቲት ሃገር ምዃናን እዚ ነገር እዚ ድማ ሕብረት ኣፍሪካ ካብ ኢትዮጵያ እውን ክወፅእ ኣለዎ ዝብል ተሪር ዝኾነ ዘረባ፣ ከምኡውን ዶክተር ፍሬሱስ እውን ኣብኡ ኣትሪሩ ፅሒፉ ነይሩ ከም ዝረኣናዮ። ስለዚ ፅቡቕ እዩ፣ ግብረ መልሲ ክወሃቦም ክኽእል ኣለዎ፣ ከም ኖርማል ክውሰድ የብሉን። ኔክስት ቶፒክ ናትና ድማ ካብዚ ወፃኢ ኣጀንዳ ናይ ሱዳን እዩ። ጉዳይ ናይ ሱዳን ሓደ ዓብዪ ኣዛራቢ ኣርእስቲ እዩ ኮይኑ ዘሎ ኣብኡ። ከምዚ ንሪኦ ዘለና ንሱዳን ዝምልከት ፍሉይ ዋዕላ ኣብ ሳይድ ላይንስ ወይ ካብ ጎኒ ጎኒ እቲ ሕብረት ኣፍሪካ ከም ዝተኻየደ፣ ኬንያ፣ ኢትዮጵያ፣ ካልኦት መራሕቲ፣ ነቲ ኩሉ ዋዕላ ስፖንሰር ዝገበረት ሃገር ግን ኢማራት ምዃና እዩ ዝንገር። ስለዚ ብኢማራት ስፖንሰር ዝኾነ ዋዕላ ምዃኑ እዩ ዝንገር። ኣብ መንጎ ሩቶን ኣቢን ዘሎ ፍቕሪ ፍልይ ዝበለ ፍቕሪ ምዃኑ ክተሓቋቆፉ ንርኢ ኣለና። It's a good thing። ሃገራት ኣፍሪካ ዝምድና ፅቡቅ ክህልወን እቲ ሕማቕ ዝስምዓና ኣይኮነን። ያሬት እቲ ኩሉ ዘሎ ሓሸውየ ብኢትዮጵያ ዝመፅእ ዘሎ እውን ርግኣት ክረክብ፣ ኤርትራ ርግኣት እዩ ዘድልያ ዘሎ ኣብዚ እዋን እዚ። ርግኣት ዘይምህላዋ ድማ ሕማቕ ጎረቤት ስለ ዘለዋ ጥራይ እዩ። So ከምዚ ንሪኦ ዘለና ሱዳናውያን ግን ዝፅሕፍዎ ዘለዉ ነዚ ይመስል። እቶም ሽግር ናይ ሱዳን ዝፈጥሩ ዘለዉ፣ ነቲ ኣብ ሱዳን ዘሎ ሽግር ስፖንሰር ዝገብሩ ዘለዉ ሓይልታት መፍትሒ ናይ ሱዳን ንገብር ኣለና ኢሎም ኮንፈረንስ ክገብሩ ከለዉ ነቲ ዝገብርዎ ዘለዉ ሓጢኣት ንምሽፋን ደኣ እምበር ንሱዳን ሽግራ ክፈትሑላ ስለ ዝደለዩ ኣይኮነን ይብል ኣሎ። ናይ ብሓቂ ናይ ሱዳን ሽግር ክትፈትሕ ተደሊኻ ነቲ ኣብ ሱዳን ዝግበር ዘሎ ኲናት ጠጠው ንኽብል ትገብሮ ዘለኻ ኣስተዋፅኦ ክትገድፍ ኣለካ ዝብል እዩ። How long will this፣ እዚ ዓይነት ምትላል ክሳዕ መኣስ እዩ ክቕፅል ብዝብል ዘረባ ብዝተፈላለዩ ክኢላታት ናይ ሱዳን ፖስት ይኸውን ከም ዘሎ። ካልእ ሱዳን ትሬንድ ዝብል እውን the conference held in Ethiopia on the humanitarian situation in Ethiopia, which was organized by the UAE, is nothing but an attempt to wash its hands from the genocide። ካብቲ ዝግበር ዘሎ ኢማራት ኢዳ ክትሓፅብ ስለ ዝደለየት ትገብሮ ዘላ እያ። ኣብይ ኣሕመድ ኣብቲ ኮንፈረንስ ገንዘብ ከም ዝሃበ እዩ ዝዝረብ ዘሎ። ክንደይ ገንዘብ ሂቡ እንተኢልኩም ድማ William Ruto, President of the Republic of Kenya. Doctor William Samoei Ruto. Kenya. Refrain from action in Sudan must acknowledge and help bridge the severe resource gap faced by humanitarian actors. Despite our own challenges, we firmly believe that a neighbor in need is a neighbor indeed. Therefore, Ethiopia pledges a modest contribution of 15 million USD in solidarity with the people. ኣብይ ኣሕመድ 15 ሚልዮን ናይ ኣሜሪካ ዶላር ሓገዝ ከም ዝሃበ ንጉዳይ ናይ ሱዳን ንምፍታሕ ብምባል እዩ ዝዛረብ ዘሎ። ስለዚ ኣብ ሱዳን ዘሎ ውግእ ዕግርግር ጠጠው ንኸብል ነቲ ኣብ ሽግር ዘሎ ሰብ ንሕግዝ ኣለና ይብል ኣሎ። ግምጥል ተበልካዮ እቲ ዜና ድማ ነዚ ይብል። ሸዋ ዞን በተፈጸመ የድሮን ጥቃት ነፍሰ ጡር እናትና 6 ዓመት ልጇን ጨምሮ ሶስት ሰዎች ተገደሉ። ለደህንነታቸው ሲሉ ስማቸው እንዳይጠቀስ የጠየቁ የሟች ዘመድ የሆኑ ግለሰብ ጥቃቱ አርብ ጥር 30 ቀን 2017 ዓመተ ምህረት እኩለ ሌሊት ላይ መፈጸሙን ገልጸው በጥቃቱ ነፍሰ ጡር የነበረች ዘመዳቸውን ከ6 ዓመት ልጇ ጋርና ጎረቤት የነበረ አንድ ወጣት መገደላቸውን ተናግረዋል። አክለውም የሟች ባለቤት እንዲሁም በጥቃቱ የተገደለው የ6 ዓመት ልጅ አባት ጥቃቱ በተፈጸመበት ወቅት ለስራ በመውጣታቸው ምክንያት በሕይወት መትረፋቸውን ገልጸዋል። ሌላ ከምዚ ንሪኦ ዘለና ኢትዮጵያ፣ ኣብይ ኣሕመድ ንሱዳን ዘሎ ሽግር ንምፍታሕ ይሕግዝ ኣለዎ ክብል ከሎ ብድሮናት ሲቪል ይቕተሉ ኣለዉ። ሓደጋ መኪና ሰብ ክቐትል ይኽእል እዩ። ገለ መለ። እዚ ግን ደይ መደይ ተባሂሉ ዝግበር ዘሎ ኲናት እዩ። ድሮን ስቕ ኢሉ ሓደ ሰብ ድሮን ባዕሉ ተንሲኡ ዝትኩሶ ኣይኮነን። መንግስቲ ናብ ውግእ ዘሎ ዝጥቀመሉ ታክቲክ እዩ። የግዳስ ብዛዕባ ናይ ኣፍሪቃ ሰላምን ርግኣትን ናይ ጎረባብትን ከም ዝግደስ እዩ ዝዝረብ ዘሎ። እቲ ድራማ ኣብ ሕብረት ኣፍሪቃ ዘሎ ድማ ፍልይ ዝበለ እዩ። ጉዳይ ናይ ሱዳን ግን ብኩሉ እዩ ኣዛራቢ ኮይኑ ዘሎ። Russia, but this time the theater is different. It is not about Ukraine or the US. Moscow has other fish to fry too. It has set its sights on the African nation of Sudan. Russia has worked out an agreement to set up a naval base in Sudan on the coast of the Red Sea. This would be Russia's first naval base in Africa. Let's turn to the map. This is Sudan. As you can see, it has a coast along the Red Sea. This is where Russia plans to set up a naval base, and yesterday Sudan gave it the go-ahead. This is a long-delayed step. Sudan and Russia initially talked about this. So እዚ ኦልሞስት ወግዓዊ እናኾነ ይመጽእ ኣሎ። ኣብ መንጎ ሱዳንን ራሽያን ዘሎ ስምምዕ፣ ሚኒስትሪ ጉዳያት ወጻኢ ናይ ሱዳንን ሚኒስትሪ ጉዳያት ወጻኢ ናይ ራሽያን ተራኺቦም ነቲ ጉዳይ ፈጺሞሞ ከም ዘለዉ ኢና ንርኢ ዘለና። ስለዚ ራይት ኣብቲ ናትና ዞባ ብደቡብና ኣብ ጅቡቲ ኩሎም ሱፐር ፓወርስ ቤዝ ኣለዎም ድሕሪ ኢልና፣ ኣሜሪካ፣ ቻይና፣ ጃፓን፣ ጀርመኒ፣ you name them all፣ ኩላቶም፣ ጥልያን፣ ፈረንሳ፣ ፈረንሳ ብዓብዩ፣ ኩላቶም ቤዝ ኣለዎም ድሕሪ ኢልና፣ ኣብ ሰሜንና ኣብ ሱዳን ድማ ሕጂ ራሽያ ቤዝ ናታ ምስ መንግስቲ ሱዳን ተሰማሚዓ እስታብሊሽ ትገብር ከም ዘላ እዩ ዝንገር ዘሎ። Back in 2019. This was under Sudan's former president Omar al-Bashir. But Bashir was overthrown that very year in 2019. A military coup took place and he was deposed. The new military junta that came in signed a deal with Russia. They wanted to go ahead with a naval base, but እታ ዛንታ ግን ኣብዚኣ ምናልባት ሰብ ገለገለ ዘይፈልጣ ነይሩ ክኸውን ይኽእል እዩ። እዚ ስምምዕ እዚ መዓስ ጀሚሩ እንድሕር ኢልካ፣ ኣብ 2019 እዩ ጀሚሩ። ዑመር ኣልበሺር ኣብ ስልጣን ከሎ ዝጀመረ ምዃኑ እዩ ዝንገር፣ 17 ከይኮን ከማን። So ዑመር ኣልበሺር ካብ ስልጣኑ ዘገለፈቶ ሓንቲ ሕቶ እዚኣ ከም ዝነበረት እዩ ዝንገር። ምክንያቱ ራሽያ ኣብዚ ቦታ እዚ ንኸይትመፅእ ኣሜሪካ መጠንቀቕታታት ይህብዎ ከም ዝነበሩ እዩ ዝንገር። ስለዚ እቲ ስምምዕ ካብ ቀደም ተገይሩ ክንደይ ግዜ ተፈቲኑ ዘይሰለጠ ዝነበረ እዩ። ሃንደበት ሕጂ ዝተገበረ ኣይኮነን፣ ነዊሕ ዝተሰርሓሉ ኩነታት ምዃኑ። ራሽያ ቤዝ ንክትረክብ ኣብቲ ቦታ ነዊሕ ትፅዕር ነይራ እያ። ኣብዚ እዋን እዚ ግን እቲ ኩነታት ከም ዝተወደአ እዩ ዝመስል ዘሎ። ብፍላይ ካብ ሱርያ ቤዝ ናታ ንክትዓፁ ኣብ ተገዲዳትሉ ዘላ፣ ኣብ የመን ቦታ፣ ኣብ ሊብያ ቦታ ከም ዘለዋ እዩ ዝንገር። ከምኡ ድማ ኣብ ሱዳን ቦታ ከም ዘለዋ፣ ቦታ ትረክብ ከም ዘላ ኢና ንርኢ ዘለና ማለት እዩ። And he was deposed. The new military junta that came in signed a deal with Russia. They wanted to go ahead with a naval base, but then there was a shake-up. In 2021, Sudan's current junta leader took over. His name is Abdel Fattah al-Burhan. Burhan halted Russia's plans. He said the deal would have to be reviewed. So Russia had to wait, and then things went awry. You may know that there's a civil war going on in Sudan. It began in 2023, and it left Russia split. Moscow primarily exerts its influence in Africa through mercenary groups, like the infamous Wagner Group. It was active in Sudan during the civil war, and Wagner chose to back one side, the RSF paramilitary group. But the Kremlin backed the other side. It was supporting Burhan and the Sudanese army. As I said, Russia was split. But it seems that Moscow's decision to play both sides worked out in the end. The Sudanese military has been making gains recently. It has been capturing territory from the RSF and ከም ንሪኦ ዘለና ኣብቲ ራሽያ ብክልቲኡ ወገን ናይቲ ተቃውሞ ትፃወት ከም ዝነበረ ዝነግር። I don't believe those words። መብዛሕትኡ ግዜ እቲ ቫግነር ግሩፕ ምስቲ RSF ከም ዝነበረ እዩ ዝንገር። Maybe ንሓፂር ግዜ ነይሩ ክኸውን ይኽእል እዩ። ኣብ ነዊሕ እዋን ከም ዝረኣናዮ ግን ራሽያ ኣብ ጎኒ ኣልቡርሃን ከም ዝነበረት እዩ ዝንገር። በዚ ኮይኑ በቲ እቲ ኩነታት ንሪኦ ዘለና ሱዳን ምስ ራሽያ ዲል ጌራ ኣብ ኣፍደገ ባሕራ ራሽያ ይመፅእ ኣሎ። ኣነ ከም ኤርትራዊ ክሪኦ ከለኹ it's not a bad thing። ካልእ ኢማራት ዝበሃል ሃገር እውን ክመፅእ ስለ ዝኽእል ዝነበረ ካብኡ ራሽያ ይሓይሽ። ምክንያቱ ሓደገኛ ሃገር ስለ ዝኾነ እቲ ሓደ ካብኡ ኣብ ከባቢና ካብ ዘለዎ ቦታ ብፍላይ ልግብ ምስ ዝበለ ምሳና ፅልዋ ክህልዎ ዘይብሉ ኢማራት እዩ። ስለዚ ራሽያ እንተመፅኡ ሱዳን ሉላዊ ሃገር እዩ። ኣብ ሃገሮም መን ይመፅእ መን ኣይመፅእን ንሶም እዮም ዝውስኑ። ብዓብዩ ግን መላገፂ ኮይኖም ዘለዉ ራሽያ ዝኣክል ሃገር ተመፂኡ maybe ኮን ደኾን ነቲ ምስ ኤርትራ ዶብ ዘለዎ ክፋል ነቲ ናይ ኣልቡርሃን ሓይሊ ምሉእ ብምሉእ ንክቆፃፀሮ ይሕግዞ ኸውን። እዚ ድማ ንኤርትራ ካብ ሱዳን ክመፅእ ካብ ዝኽእል ዝተፈላለየ ስግኣታት እውን ከድሕና ይኽእል ይኸውን እዩ። ምክንያቱ ሱዳን ፋሕ ብትን እንተኣትይዋ ካብ ሱዳን እንታይ ክምንጩ ከም ዝኽእል፣ ኣብ ሱዳን እንታይ ክመፅእ ከም ዝኽእል ኣይትፈልጥን ኢኻ። ከምዚ ዓይነት ናይ ሱዳን ፀገም ተጋጢሙ ድማ ብዙሓት ሓይልታት ኢዶም ኢትዮም ሃገራት ናይ ኤርትራ ሬጂም ቼንጅ ክትሓስብ ከለኻ ኩሉ ግዜ ብገለ ክትመፅእ ስለ ዘለካ ንከምኡ መጋበርያ ክኸውን ዝኽእል ሓይሊ ክመፅእ ስለ ዝኽእል እዚ ኩነታት እዚ ነብሱ ዝኻለ ለውጢ ፅልዋ ክፈጥር ዝኽእል ዝነበረ እዩ። በቲ ኮይኑ በቲ እዚ ኩነታት እዚ ዝተወደአ መድረኽ ይመስል ኣሎ ማለት እዩ። And yeah, ንቐፅል ኣብቲ ኔክስት ቶፒክ ናትና ድማ እቲ ድራማ ናይ ሱዳን ብኩሉ መንገዲ ኣብ ሕብረት ኣፍሪካ ይቕፅል ኣሎ፣ ኣብ ካሊእ ይቕፅል ኣሎ። ንኩሉ እናረኣና ድማ ሪፖርት ክንገብረልኩም ኢና። እስከ ናብ ትግራይ ገፅና ንሰግር። ታት ብዝተገበረ ሽምግልና መራሕቲ ትግራይ ማለት እውን ፕሬዚዳንት ግዜያዊ ምምሕዳር ትግራይ ኣይተ ጌታቸው ረዳን ዶክተር ደብረፅዮን ገብረ ሚካኤልን ኣብ ስምምዕነት በፂሖም። ከምኡ እውን ብሄራዊ ረብሓ ህዝቢ ትግራይ ንምርግጋፅ ብሓባር ንምስራሕ እውን ቃል ኣትዮም ኣለዉ። ካብቶም ዝተስማምዕሎም ነጥብታት እውን ውሕስነት ሓይሊ ከም ዘይጥቀሙ፣ ፖለቲካዊ ዕላማታት ንምዕዋት ሓይሊ ምጥቃም ክነፅጉ፣ ኩሎም ዘይምርድዳኣት እውን ብሰላማውን ዲሞክራሲያውን ሕግን ስርዓትን ሓሊፉ ክዘራረቡ እውን ቃል ኣትዮም ኣለዉ። ኣባላትን ደገፍትን ናይ ዝኾኑ ዓይነት ዓመፅ ንክሕወሱ ከም ዘየበራብሩን ከም ዘይድግፉን ከም ዘይፈቕዱን እውን ዕላዊ ዝገበሩ እንትኾኑ፣ ምንፃግ ዘለዓዓለ ዘረባን ካልኦት ፅልኢ ንዝሓውሱ ነገራት፣ ከባቢያውነት፣ ፖለቲካዊ ኣረኣእያ መሰረት ዝገበረ ኣንፃር ዝኾነ ውልቀ ሰብ ወይ ድማ ኣባል ፖለቲካዊ ጉጅለ ፅልኢ፣ ኣድልዎ ወይ እውን ዓመፅ ዘለዓዕል ለንቀነኻ ተዓሪቖም ይበሃሉ ኣለዉ። ንክንደይ ክፀንሕ እዩ እቲ ሓሸውየ? ቀፃሊ ስለ ዝኾነ እቲ ድራማ መን እዩ ተባኢሱ መን እዩ ተዓሪቑ ንክትፈልጥ ከቢድ እንድዩ። ግን ደሓን let's continue። ብኣላይነት ተጋዳላይ ኢሳያስ ኣብ ዊልቸር ኮፍ ከም ትብል ተገይሩ። ስዒቡ ዝመጸ እዚ ሎሚ። ኢትዮጵያ ኣብ ዊልቸር ኮፍ ኢላ ኢለ። እዚኣ ሓቂ እያ። ኢሳያስ ኣፈወርቂ ኣብይ ንኢሳያስ ዘታለሎ እዩ መሲልዎ። ግን ኢሳያስ እዚኣ ዘረባ ጥራይ ስምዕዋ። ብዙሕ ሰብ ዝጥቀመሉ ጌጋ እዩ። ኣነ ብዙሕ ግዜ እዛረብ ኣላ እንድያ ግን ስምዕዋ። ግን ኢሳያስ እዩ ንኣብይ የታሊልዎ። ኣብ ዊልቸር ከፍ ኣቢልዋ እዩ። ኣብ ዊልቸር ረኣይዎ። ጅቡቲ ንኢትዮጵያ ኣይትለቅን። 1.5 ቢልዮን ዶላር ካብ ኢትዮጵያ ስለ ትረክብ ባሕረ ካርያ፣ ኢትዮጵያ ካብዚኣ ክትለቅቕ ኣይትደልን። ዓሰብ ክትረክብ፣ ሶማልያ ክትረክብ ኣይትደልን። ናብ ኣፈልከት እንተኢላ ጅቡቲ ሴራኣ ክትቅጽል። ሶማልያ ኣብ ልዕለይ ኲናት ኣዊጃትለይ እያ ኢትዮጵያ። ኣብ ሰራዊተይ ኲናት ከፊታ እያ። ቦርደረይ እውን ምስ ሶማሊላንድ፣ ግዝኣተይ ምስ ዝብላ፣ ሓንቲ ክልለይ ምስ ዝብላ፣ ምስኣ ተሻሪኻ፣ ወደብ ተሰማሚዐ ኣለኹ ኢላ እውን ክብረይ ግሂሳ እያ ተባሂሉ፣ ኣፈላላይ ተፈጢሩ እዩ። ኬንያ ክንዲ ኢትዮጵያ ትንዕቕ ዓዲ የላን። ናይ ኢትዮጵያ ዝነበረ ተመኩሮ፣ ናይ ኢትዮጵያ ዝነበረ ጉዕዞ ፖለቲካ ወሲዳ ኬንያ እያ ሕዚ ንኣፍሪካ እንዳወከለት ትኸድ ዘላ። ኣብ መብዛሕትኡ ከባብታት ማለት እዩ። ኣብ መብዛሕትኡ ግዜያት። ናብ ሱዳን እንተመፂና እውን ከምኡ፣ ናብ ኤርትራ እንተመፂና እውን ከምኡ። ዊልቸር ማለት እዚ እዩ። ኢኮኖሚ ኣይወድቕ፣ ክንሪኦ ኢና እውን ኣለና። ኣብነት፣ ናይ ህዝቢ ኣይብተን። ሕዚ ኣምሓራ ከም ኣምሓራ፣ ትግራይ ከም ትግራይ፣ ኦሮሚያ ከም ኦሮሚያ፣ ፓርሻሊ ናይ ኦሮሚያ፣ ካልኦት እውን ከምኡ፣ ብኦጋዴን ይኹን ብዓፋር ይኹን። ኤርትራ መንግስቲ ወይ ምስቲ ህዝቢ ዕርቂ ፈፂሙ እንታይ እዩ ክረባሕ? ንባዕሉ ንህዝቢ ኤርትራ ዘይጠዓሞ ፈቆዶ ስደትን ካሊእን ፋሕፋሕ ኢሉ ህዝቢ ትግራይ ዝረኽቦ ነገር የለን። ህዝቢ ብጣዕሚ መሸገሪ ብሱር መዋፅኦ ዘይብሉ 25 ዓመትን እውን ዝተወቀጠ ዘረባ እሞ ከዓ ጥፍኣት ዘምፅእ ዘረባ ናይ ኤርትራ መንግስታዊ ተፈጥሮ ኣይምልከተናን። ሓደ። ካልኣይ ብሱር ዓለም እቲ ቋንቋስ ገዲፋቶ እያ። ካብ ጂኦፖለቲክስ ናብ ጂኦ ኢኮኖሚክስ ተቐይሩ እዩ ዓለም። ኣብ ረብሓ ኢኻ ተድህብ እምበር። ህዝቢ ትግራይ ምስ ኤርትራ መንግስቲ ወይ ምስቲ ህዝቢ ዕርቂ ፈፂሙ እንታይ እዩ ክረባሕ? እዚ ኣብ ሓንቲ ለይትስ እንደምን ነው እንዴት ነው ክብሉ ጀሚሮም። ኣታ ከምዚኦም ወስላታ እኮ የለን። ከምዚኦም ወስላታ ሰብ እኮ የለን። ብሓደ መዓልቲ ኣብ በዓል ስዊዝ ነይረን ንፈልጠን ገለመለ ህግደፍ፣ ኣብ ኣሜሪካ ገለመለስ ብኣምሓርኛ ቴክስት ገለመለ ኮመንት ገለስ ብኣምሓርኛ፣ በዓል ገመቹ ገለመለ ክፈትውሎም ሲ ብኣምሓርኛ። ከምዚኦም መትከል ዘይብሉ፣ ከምዚኦም ሃገራውነት ዘይብሉ ሰብ እኮ የለን። ይህ ተፈታዊ ቶክ ሾው ወደ አዲስ አበባ ነው። ሰላም ክቡራት መተዛዛችን፣ ደህናችሁ እቲ ዘረባ ናቱ ሲ እቲ መሳርሕቱ ሓንቲ መዓልቲ ኣዲስ ኣበባ ምስ ገበረ ክዛረብ ጀሚሩ። ምናልባት ነቲ ዓርኩ ዝበላ ኢሎም እዮም ሼር ገይሮማ። ኣብዚ ኤርትራውያኖች እንዲሰሙ ብዬ ነው ትግርኛ። እሺ፣ ለጥሩ ይመቻል። እሺ፣ ፕሊዝ። ኣምሓርኛ ሓንቲ መዓልቲ ምስ ገበርካ ቋንቋ ቀይሩ መትከል ዘይብሉ ኩሉ እቲ ዘረባ ንዖም ዝምልከት ስለ ዝኾነ ደሓን፣ ብዙሕ ግዜ ኣይነጥፋሉ ኢና፣ ግን እቲ ሓሶቶም ባዕሎም ስለ ዘቃልዕዎ ዘለዉ እዩ። ኣለዎ እቲ ባሕሪ ክንጥቀመሉ ኣለና ንዝብል ኣካል ከይድካ ኣብኡ ተሰባሲብካ ምጭፋር ትክክል ኣይኮነን። እቲ ውርደት ባዕሉ ካብቲ ህዝቢ እውን ይንፅሎ ማለት እቶም በርገድ ንሓመዱ ነቲ ህዝቢ ካብቲ ህዝቢ እውን እዮም ዝንፀሉ ዘለዉ ጠቕላላ። እቲ ናታቶም ደጋፊ እውን ብጣዕሚ እንታይ ከም ዘሎ ንሰምዕ ኣለና ሕጂ። እንታይ ኢሉ ከስከስ የብሎ? እንታይ ኢሉ ከስከስ የጥፎ? ቃልሲ ተኮይኑ ቃልሲ እኮ እኒሄዎም። በረኻ እኮ እኒሄ። ከምቲ ሰራዊት ትግራይ ዝተቃለሰ ክቃለስሉ ዝኽእሉ ቦታ እኮ እኒሄዎም። ግን እንታይ እዮም? ናይ ኢትዮጵያ መንግስቲ ተሓንጊጦም ከራባታ ገይሮም ኣብ ኣስመራ ከይዶም ህዝቢ ኤርትራ ክንመርሐካ ኢና ክብልዎ ደልዮም። ኣበይ ክሓልፉ? ኣይኾኑን። ብጣዕሚ ስሕተት እዩ ዘረባ እዚ። ሕጂ ናብ ልቦም ተመሊሶም እታ ዝገበርዋ፣ ህዝቦም፣ መን ደጋፊኦም መን ዘይደጋፊኦም ክፈልጡ ይኽእሉ እዮም፣ እታ ዝገበርዋ ማለት እዩ። ብስሩ ግን መንግስቲ ኢትዮጵያ ተሓዚልና ናብ ኤርትራ ክንኣቱ ኢና ኢሎም ተሓሲቦማ ግን ምልሓሰይ ሓዛእኻ ውርደት ንባዕሎም ኣብታ ዘለዋን ፍሒተ ይብሉን ኣብታ ዘለዋን ክሰምጡ እዮም። እዚ ህዝቢ እዚ ክጠፍእ ኣለዎ፣ እቲ ባሕሪ ክንጥቀመሉ ኣለና ንዝብል ኣካል ከይድካ ኣብኡ ተሰባሲብካ ምጭፋር ትኽክል ኣይኮነን። እቲ ውርደት ንባዕሎም ካብቲ ህዝቢ እውን ይንፀሉ። እቶም በርገድ ንሓመዱ ነቲ ህዝቢ ካብቲ ህዝቢ እውን እዮም ዝንፀሉ ዘለዉ ጠቕላላ። ትማሊ ትግራይ ትስዕር ዝብሉ ዝነበሩ፣ ንሰራዊት ኤርትራ ብጀኖሳይድ ዝኸሰሱ 2000 ተኣኪቦም ነይሮም ዝበሎ፣ 2000 ነይሮም ክኾኑ ይኽእሉ እዮም። ግን ካብቶም 2000 ናይ ብሓቂ ኤርትራውያን ክንደይ እዮም ነይሮም? እዚ ብስታትስቲክስ ስለ ዘይንፈልጦ ስቲል ኣብ ሕቶ ምልክት ከነእትዎ ክንክእል ኣለና። ናይ ብሓቂ ኩሎም ኤርትራውያን ድዮም ነይሮም ወይስ ዝተሓወስዎም ነይሮም እዮም? ኤርትራውያን እዮም። ኣጸቢቕና ኣቶ የማነ ገብረኣብ ኣብዛ ጥቓይ ነይሩ። እሞ ክውስኸላ ዶ ኢሉ፣ ማይክሮፎን ሒዙ ከዓ ንሱ ወሲኽላ ማለት እዩ። ቅድሚ እዚኣ ከስምዓኩም ደልየ ነይረ። ብፖለቲካ ክዛረበኒ መሰል የብሉን። ከማይ ተዛራባይ እዩ። ኣነ ናይ ፖለቲካ ዲፕሎማ የብለይን፣ ግን ጽቡቕ ገይረ ይዛረብ እየ። ኣነ ፖለቲካ ርዳእኒ። ሕጂ ኣነ ከም ኣዱ እቲ ትሽዓተ ብሄር ጽፍሩ ክትንከፍ ኣይደልን። ንምንታይ? ኣነ ንባዕለይ ውሕስነተይ ኣብታ ሃገር ስለ ዘፍርሓኒ ምሳኹም ኣይቃለስን። እንታይ እዩ ጸገም ክተልካ? ኣነ ከም ኣነ ከጥፍኣኪ እየ ስለ ትብለኒ ንዓይ ማለት እዩ። ልዕልና ናተይ እዩ ስለ ትብል፣ ስልጣን ትደሊ ስለ ዘለኻ፣ ነቲ ሸሞንተ ብሄር ከጽንቶ እየ ትብል ስለ ዘለኻ፣ ነቲ ሓማሴን ከጽንቶ እየ ስለ ትብል፣ እቲ በቲ ከይዱ ኣኮሎ ግዛይ ከጽንት እየ ስለ ዝብል፣ ኣነ ድማ ህዝቢ ኤርትራ ከም ህዝቢ ኤርትራ ተኸባቢሩ በቲ ዝነበሮ ጠምዩ ይሕሾ። ካብ ጥይት ጥሜት ይሕሾ ኢለ ኣለኹ ኣነ። ጠምዩ እንዲኻ ትብል ዘለኻ፣ ካብ ጥይት፣ ካብ ንሕድሕድካ ብጎዞሞ ምቁርራጽ ጥሜት ይሕሾ። ጥሜት ኣይቀትልን እዩ። ማይ ሰቲኻ ቅጫ በሊዕካ ትሓድር ኢኻ። ስለዚ ፖለቲካዊ ቁመና ሓዙ። ኣብዚ ብሎክ ጌርካኒ ኢሉ፣ ኣታ ወዲ ከምዚ፣ ኣታ ወዲ ከምዚ ኢልካ ብማህፀን ትፃረር። መጀመርያ ተፃዋርነት ዝበሃል ነገር ኣሎ። ኣብ ፖለቲካ ተፃዋርነት፣ ንህዝቢ ደይፃወር መራሒ ክኸውን ኣይክእልን። ኢሳያስ መሊስልካ ይፈልጥ? ኢሳያስ ማይ ቀጠነ ኢሉ ፊሊጶስ መሊሱ ይፈልጥ? ኣብዚ መን እዮም ዓይነት መራሕትና እዮም? ኣብ ዝኾነ ነገር ኣይምልሱን እዮም። መራሒ ክትከውን እንተኾንካ ተፃዋርነት ሓሳብ ክህልወካ ኣለዎ። ናይ ህዝቢ ድሌታት ክትሰምዕ ክትክእል ኣለካ። መጀመርያ ምስ ህዝቢ ክትዛረብ ክትክእል ኣለካ። ዋላ እቶም ኣብ ዘለኹም ተቃወምቲ ሓደ እንድሕር ደኣ ደጋፊ ኢልካ ትጭፍጭፎ፣ ተዋርዶ፣ ደቁ ኣምፂኻ፣ ኣቦ ኣምፂኻ፣ ሓፍቱ ኣምፂኻ፣ እዚ ውሕስነት የብለይን ኣነ ምሳኻ ክኸውን እዩ ዝብለካ። ንዓይ ግን ኣቶ የማነ ገብረኣብ ኣብዛ ጥቓይ ነይሩ። እሞ ክውስኸላ ዶ ኢሉ፣ ማይክሮፎን ሒዙ ከዓ ንሱ ወሲኽላ ማለት እዩ። ሃገራዊ ቻርተር ሲ፣ ድኾነ ኣራጒድዎ ነቲ ስታይ ዝበሎ ጽቡቅ ገይሩ ኣራጒድዎ። ኢንፋክት ነታ ናይ የማነ ዝበላ ከማነይ ቪድዮ መሊአ ኣለኹ። ዕድል ምስ ረኸብኩ ክዝርግሓ እየ ማለት ብሕጽር ዝበለ እዚ እኒቲ ዕላማና እያ ትብል ማለት እዩ። ሕጂ፣ ኣነ ከዓ ከምቲ ብስእሊ ዝረኣኹ እሞ እቲ ዲፈረንስ ናትካ ኣብቲ ጉባኤ ሲ እቲ ዕላማ ምህላው ከም ዕላማ ጽቡቅ እዩ። ሃገራዊ ቻርተር ኣሎ፣ ኦኬ። ግን ኣብ ምትግባር ይመስለኒ። እዋ፣ ሕጂ ኣብቲ ኢንቴንስ ከያተነስ ኣብ ምትግባር። ናብኣ እየ ክወስደካ ሕጂ። ሕጂ፣ ብድሕሪኡ ከዓ ድሕሪ ክልተ ሰለስተ መዓልቲ ዝኸውን፣ ተራኺብና ማለት እዩ ምስ የማነ ገብረኣብ ኣብ ኦፊሱ። ብዙሕ ግዜ፣ I think, probably 2 ሰዓት፣ 3 ሰዓት ወሲድና ንኸውን ኢና። ካብቲ ዝተናኸፍናዮ ገይረ ሕጂ፣ ኦኬ፣ ኣነ ቀንዲ ክብላ ደሉ ነበርኩ። እቶም ቅዋም ክትግበር ኣለዎ፣ ኣብ እዚ ፖለቲካዊ ጽገና ክኸውን ኣለዎ ገለ ንብል ብደገ ዘለና፣ ኮመንቴተርስ ኢና፣ ተዓዘብቲ ኢና ከዓ፣ ኣተግበርቲ ይኮናን። ንምሸቱ ባዕሉ ብውሽጡ ዝገብሮ እቲ ግንባር እቲ ቀንዲ ገዳሲ። ሕጂ ሲ ሎሚ ድዩ ጽባሕ ድዩ መዓስ እዩ ዝግበር ከይበልካስ ናብኡ ገጽና ኢና ንኸይድ ዘለና ዝብል ኣዘራርባ እዩ ማለት እዩ። ብሕጽር ዝበለ እቲ መልሲ፣ ኦፍ ኮርስ፣ ሕጂ እቲ ዕላማ ከም ትብልካዮ፣ እቲ ዕላማ ቦትኡ ኣሎ እሞ መዓስ እዩ ዝግበር፣ ክበሃል ከሎ እታ ጀነራል መረዳእታ ዝሓዝክዋ፣ ሕጂ ኣብ ሓድሽ ምዕራፍ ንኣቱ ኣለና። እቲ ቅድሚ ሕጂ ሒዝና ነበረ ማሕለኻታት እንዳተቐንጠጠ መፅዩ። ካብቲ ክደጋግምዎ ደልዩ ከዓ፣ እቲ ማሕለኻታት ከዓ ካብቲ ዛረበ ተሰሊሖም ከም ውፅኢቱ ንዝተፈላለዩ መዓላ ዝውዕሉ ሰብ ኣልቦ ነፈርቲ ከም ዘማዕበሉ ንድምፂ ኣሜሪካ ገሊፃ። ኣብዚ ሕጂ እዚ ድሮን ኣዳሊናዮ ዘለና ባዕልና ካስቲማይዝ ከም ንገብሮ፣ እዚአን ሕጂ ኳድኮፕተር ድሮን እየን ዝበሃላ። ባዕልና ካስቲማይዝ ጌርናየን ኣለና ማለት እዩ። ብዝተፈላለየ ዓይነት መንገዲ ድማ ካስቲማይዝ ክንገብሮ ከም ንኽእል ንምርኣይ ኢና ኣቕሪብናየን ዘለና ማለት እዩ። ካስቲማይዝ ማለት ኣብ ከባቢና ዘሎ ነገራት ጌርና ነቲ ድሮን ናብ ዝጥዕመና መዓላ ንምውዓል ከም ብሓድሽ ክስታይ ክንገብሮ እንከለና ማለት እዩ፣ ድማ ክንምስርሓ እንከለና ማለት እዩ። ኣብዚ ሕጂ ብመንፅር ፍኹሰት ወይ ድማ ነቲ ሚዛን ንምፍካስ ወይ ድማ ገለ ኢሉ ዝተሰርሐ ነገራት ኣሎ ማለት እዩ። ኣብዚ ድማ ዝተፈላለየ ዓይነት መዓላታት ክጠቕማ ይኽእላ እየን። ንኣብነት ሕጂ ንካሜራ መትሓዚ ጌርና ክንሰርሐን ንኽእል ኢና። ከምኡ ድማ ንዝተፈላለየ ነገራት መዐደሊ ጌርና እውን ክንሰርሐን ንኽእል ኢና ማለት እዩ። ሕጂ እዛ ድሮን ክንሪኣ እንከለና ንላዕሊ ስጋብ 20 ሜትሮ ክትከይድ ትኽእል እያ። ሆሪዞንታል ወይ ድማ ንጋድም ወይ ድማ ንጎኒ ድማ ክሳብ 100 ሜትሮ ክትከይድ ትኽእል እያ ማለት እዩ። ኣብዚ ድማ እቲ ፍኹሰታ ክሳብ 0.5 ኪሎ ግራም ክበፅሕ ክኽእል ኣለዎ ማለት እዩ። ካልእ ኣባል ተወልደ እበሃል። ጀርመን ዝቕመጥ ነይረ ቅድም፣ ግን ቅድሚ 7 ዓመት ንዓደይ ተመሊሰ፣ ዓደይ ሃገረይ የገልግል ኣለኹ። ኣብ ማይ ነፍሒ እምህር ኣለኹ። ናይ ቤተ ናይ ብሓቂ እዚ መንእሰይ እዚ፣ እዞም መንእሰያት እዚኣቶም ክትሪእዎም ከለኹም፣ በቲ ዘሎ ኣብ ኤርትራ እንታይ ቴክኖሎጂ ኣሎ፣ እንታይ ገለገለ፣ ካብቲ ዘየለ፣ ካብቲ ኩሉ ጸገም ኣብ ከምዚ መድረኽ ዝኸዱ ዘለዉ እዮም። ናይ ሎሚ ግን እታ ዝበለጸት ክፋል ኣይኮነትን። ንዶክተር ሙሉጌታ ዘመስገንኩምለይ፣ ነዚ ኣነ ዶክተር ሙሉጌታ ጽቡቅ ጌርኩም ዘመስገንኩምለይ ኣብ ዝሓለፈት ቪድዮ ናተይ ናይ ብልቢ ደስ ኢሉኒ። ካብ ጀርመን ተመሊሱ መንእሰይ ኤርትራ ዝበለጸ ትምህርቲ ንኽረክብ ማዕረቶም ንዓመታት ኣብኡ ዝሰርሑ ዘለዉ ልዑል ክብሪ ዝግብኦም፣ ካብ መጠን ንላዕሊ ክብሪ ዝግብኦም፣ ካብ ደገ መፂኦም ንዝኸዱ ድማ ነተባብዕ ዘለና። ብዙሓት ሰባት ኣትዮም መምሃራን ኮይኖም፣ ኣብ ዝተፈላለየ ሓካይም ኮይኖም፣ ኣብ ኩሉ መዓላ ኢዶም ክሕውስሉ ዝኽእሉ መንገዲ ክፍጠር። I really hope እዚኣ ነገር እዚኣ ንቕድሚት ክትከይድ፣ ግን ደሓር ክዛረበላ እየ እዚኣ። መጀመርያ ግን ናብቲ ዝበለጸ ክወስደኩም። እንኳዕ ናብ ወደብ ባጽዕ ብሰላም መጻእኩም። ወደብ ባጽዕ ሓደ ካብቶም ክልተ ወደባት ኤርትራ እዩ። ኣብዚ ሕጂ እዋን ከኣኒ ወደብ ባጽዕ ኩሉ እቲ ክግበር ዝኽእል ነገራት ዕጥቂ ዓጢቑ ግቡእ ኣገልግሎት ይህብ ኣሎ። ቅድሚ ናብኡ ምምጻእና ግን ወደብ ባጽዕ መዓስ እዩ ተመስሪቱ፣ መዓስ እዩ ጀሚሩ እንድሕር ኢልና፣ ወደብ ባጽዕ ምስ ምምጻእ መግዛእቲ ኢጣልያ እዩ ዝጅምር። ጥልያን ብወራር ንኤርትራ ኣብ ትሕቲ ምሉእ ግዝኣቱ ኣብ 1890 ኣብ ትሕቲ ምሉእ ግዝኣቱ ምስ ኣእተዋ፣ ኣብ 1898 ድማ ክልተ ንዕኡ ዘገልግለሉ መጸግዒ ናይ መርከብ ወይ ድማ ቱ በርዘስ ሰሪሑ። ወደብ ባጽዕ ከምዚ ሕጂ ንሪኦ ዘለና ዝተፈላለየ ዘበናዊ መሽነሪ ኣይነበሮን። ድሕሪ ናጽነት ኩሎም እቶም ካብቲ ዝተሓተ ክሳብቲ ዝለዓለ ናይ ወደብ ክዓጥቆ ዘለዎ መሳለጥያታት ዓጢቑ፣ ኣብዚ ሕጂ እዋን ድማ ከምዚ ንሪኦ ዘለና ናብ ሃገር ዝኣትዉ መንግስትን ህዝብን ዘድልዩን ካብ ሃገር ንደገ ዝኸዱ ሰደዳትን ንምልኣኽን ግቡእ ኣገልግሎት ይህብ ኣሎ። እቲ ኣብ ከባቢና ዘለዋ ወደባት ምሳና ብቀይሕ ባሕሪ ዝዳወባ ኣብ ከባቢና ዘለዋ ወደባት ዓጢቖንኦ ዘለዋ ድማ 100 ካብ 100 እኳ ክንደን ዓጢቕና እንተደይበልና እቲ ዝበለጸን ጽቡቕን ዝሓሸን ዝበሃል ናይ ወደብ መሳለጥያ ዓጢቑ ነዘን ናብ ወደብና ዝመጻ ዝተፈላለየ ዓይነት መራኽብ ግቡእ ኣገልግሎት ይህብ ኣሎ። ሓደ ካብዚ ኣብዚ ሕጂ እዋን ዘበናዊ ዕጥቂ ዓጢቑ ኣሎ ክንብል ከለና ወደብ እንታይ ዓጢቑ እንድሕር ኢልና ድሓር ክንሪኦ ኢና። ሓደ ሓደሽቲ ታጉቦት ዓጢቑ ኣሎ። ክሳብ 7000 ጉልበት ሓይሊ ፈረስ ዘለዋ ዓባይ ታጉቦት ዙላ ትበሃል ታጉቦት መጽያ መንግስቲ ዓጢቕዎ ነዚ ወደብ። ነዘን ኣብዚ ወደብ እዚ ዝኣትዋ ከምዘን ንሪአን ዘለና ዓበይቲ መራኽብ እዚአንን ካብዚአን ዝዓብያን ብውሑስን ብስሉጥን ኣገባብ ብዘይ ጸገም ናብ ወደብ ተጸግዓልና ኣራጊፋ ወይ ጽዒና ምስ ወደአት ከኣኒ ተፋንወና ኣላ። ካልእ ሊቤር ትበሃል ዓባይ ክሬን እውን ኣላ፣ ደሓር ክንሪኣ ኢና። እዛ ክሬን እዚኣ ኣዝያ ዘበናዊት ዲጂታል እያ። ኣብዚ ሕጂ ቴክኖሎጂ ዘፍርየን ዘሎ መሳለጥያታት ናይ ወደብ ዘፍረያ እያ። እዛ ክሬን እዚኣ ካብተን ናይ ቀደም ዝነበራ ክሬናት ፍልይ ዘብላ እንታይ እዩ? ኣብ ሓደ ግዜ እተን ናይ ቀደም ሓንቲ ኮንቴነር ኣብ ሓደ ግዜ እየን ዝጽዕና ወይ ደራግፋ ነይረን። እዛ ሕጂ መጽያ ደላ ግን ክልተ ኮንቴነር ብሓንሳብ ደሪባ ትጽዕነልካን ተራግፈልካን። ኣብ ታሪኽ ወደባት ኤርትራ ከኣኒ እቲ ዝበዝሐ ወይ ዝኸበደ ክብደት ተልዕለልና ክሬን እያ። እዚኣ ክሳብ 124 ቶን ወይ ከኣኒ 1240 ኩንታል ብሓደ ግዜ ናይ ምጽዓንን ናይ ምርጋፍን ብቕዓት ዘለዋ እያ። በቲ ዘለዋ ብቕዓት ድማ እዘን ኣብ ዝሓለፈ ኣዋርሕ ናብ ሃገር ዝኣተዋ ዓበይቲ ጀነሬተራት 100 ቶን ክብደት ዝነበረን በዛ ክሬን እዚኣ እያ ብውሑስ ኣገባብ ተራጊፈን ናብ ሃገር ኣትየን። ኣብዚ ብዙሕ ንኸይነግፍሖ ኢልና ንሕጽር ሕጽር ነብሎ ዘለና። እዘን ንብሎም ዘለና ዘበናውያን መሳለጥያታት ናይዚ ወደብ ኣንቀሳ ክንዲ ምንታይ ደስ ይብል እዚ ዘረባ ክሰምዕዎ ከለኹም ርግፀኛ እየ። It's just beautiful። ግን ሓንቲ ነገር ኣላ ድሕሪያ ሪኣክት። ሓወስቱ ወይ ድማ ሰራሕቱ ኦፕሬተራት ናቱ መን እዮም ድሕር ኢልና ኩሎም መንእሰያት ደቂ ሃገር እዮም እዞም ንብሎም ዘለና። ዘበናውያን መሳርሒታት ኩሎም መንግስቲ ደእተዎም ነዚ መሳርሒታት እዚ ብብቕዓት ንክመልክዎ ዘድሊ ስልጠናታት ተዋሂቡ ነዚ መሳለጥያታት እዚ ብግቡእ ኣገልግሎት ዝህቡና ዘለዉ ድማ ኩሎም ኤርትራውያን መንእሰያት እዮም ማለት እዩ። እቲ ንብረት ተገልቢጡ እቲ ጸንሓ ነቲ ሙሉእ ኣራጊፋ ንዕኡ ሒዛቶ ትኸይድ ኣቐዲሙ ኣብዚ ዝጸገም ስራሕ መን እዩ ንለ ወደብ ብዘይ ዕረፍቲ ይሰርሕ ኣሎ። እወ፣ ወደብ ባጽዕ ኣብዚ ሕጂ እዋን ሲ ዳርጋ እዚ ዓመት እዚ ኣይዕረፈን ብከምዚ ዓይነት መራኽብ። ክሳብ ሕጂ ከዓ ኩሉ እዚ በርዝ ተታሒዙ ኣብ ንጡፍ ስራሕ ኣሎ ማለት እዩ። እዚ ናይ ህንፃ ማሽነሪ ዝሓለፈ መርከብ ሙሉእ ናይ ህንፃ ተንዲኖታት ኣትዩ ኣሎ። ሸሜንቶ እውን ከምኡ ሓደ መርከብ ኣትዩ ኣሎ። እቲ ናይ ህንፃ እውን ወይ ናይ ልምዓት መደባት ጅምር እዩ ሕጂ። እወ፣ እወ፣ ኣትዩ ኣሎ። ኩሉ ኣትዩ ኣሎ። ኣትዩ ኣሎ ሕጂ። ተስፋ ዝገብሮ ንህዝቢ ኣብ እኒኦ ክሳብ ጥራይ ዝሓትት። እወ፣ እወ፣ ኣትዩ ኣሎ። ኣብ ዝሓለፈ ተንዲኖ ተፃዒኑ ተራጊፉ ኣሎ። ድሓር ክንሪኦ ኢና። ስሚንቶ ከዓ ከምኡ። ናይ ደገ እቲ ዝዓበየ ብድሆ እዩ። ነዊሕ ግዜ ተሰሪሕሉ፣ ነዊሕ ግዜ ተሓሲብሉ፣ ሓድሽ ምህዞ እውን የብሉን። ኣብዚ እዋን እዚ ግን ኣብ ደገ ዘሎ ዜጋ ቁጠብኡ ናይ ውልቁ ይኹን ናይ ስድርኡ ይኹን ናይ ከባቢኡ ናይቲ ሃገር ቁጠባ እዩ። ኣብ ተቐመጠ ይቀመጥ። ዘለዎ ዕድል ካብ ኣብ ውሽጢ ሃገር ዘሎ ዜጋ ከዓ ዝበለፀ ዕድል ስለ ዘለዎ ኣብ ወፍሪ ክሳተፍ ዝበለፀ ዕድል ኣለዎ። እና ኣብዚኣ ሴክተር እዚ፣ ኣብዚ ኢንዱስትሪ እዚ፣ ኣብ ከምዚ ዝኣመሰለ መደብ ክሰርሑ እዮም፣ ኣብ ኩሉ መደብ ክኣትዉ ክኽእሉ ኣለዎም። ንፁህ ኢልካ ግን ኣነ ነተባብዕ ኣለና ኢልካ ኣብ ክሰርሕሉ ዘይክእሉ ዓውዲ ከተእትዎም ኣይትኽእልን ኢኻ። ኣብ ሆቴልን ኣብ ሬስቶራንትን ጥራይ ኣይኮነን እቲ ወፍሪ ዝግበር። ኣብ ሕርሻ፣ ኣብ ዝተፈላለየ ከባቢታት ወፍሪ ኣሎ። ኣብ ምስናዕ፣ ኣብ ነንበይኖም ዓውድታት ዝፅበየና ዓበይቲ ዓበይቲ ናይ ወፍሪ መደባት ኣሎ። ኣብ ዝተረኻኸበ ካልእ ዓበይቲ ናይ ሓፂን፣ ናይ ፕላስቲክ፣ ናይ ኤሌክትሮኒክስ ነንበይኖም ኢንዱስትሪያዊ ምዕባለታት እውን ዓበይቲ ዓበይቲ መደባት ኣለዉና። ነዚ ዘድልየና ዓቕሚ መንግስቲ ክውፍር ይኽእል እዩ። መንግስቲ ኣብ ድሩት ከባቢታት ጥራይ ክሰርሕ ዝኽእል። እዞም መሰጋገሪ ክኾኑና ይኽእሉ እዮም። ካብ ናይ ድጎማ፣ ካብ ዕንጋሎ፣ ካብ ናይ ሳብሲስተንስ ቁጠባ ወፂና ናብ ማኑፋክቸሪንግ ክንከይድ ኢና ክንብል ከለና፣ ናብኡ ክንከይድ ምእንቲ ኣብ ኩለን ሴክተራት፣ እንተላይ ዕደና፣ ወፍሪ ናይ ኣብ ደገ ዘለዉ ዜጋታት ክህሉ ኣለዎ። ነዚ ሚስተር ፕሬዚደንት፣ we are waiting። ናይ ብሓቂ እዚ ዘረባ፣ ኩሉ እዛ ዘረባ እዚኣ ክንደይ ግዜ ደጊመያ ኣለኹ። እቲ መንግስቲ ፕላን ዘለዎ ናይ ብሓቂ ትኽክለኛ ፕላን ምዃኑ፣ መንግስቲ እቲ መሰረት ዝኾነ ትሕተ ቅርፂ ክሃንፀልካ ዝኽእል፣ ኣብ ኩሉ ኢዱ ክእቱ ይክእልኒ፣ ከምኡ ብለኩም ፀኒሑ። ኣብ ኩሉ መንግስቲ ክሰርሕ ኣይክእልን እዩ። መንግስቲ ዲጋ እዩ ዝሰርሓልካ። ትሕቲኡ ዘሎ ሕርሻታት ግን ግለሰባት እዮም ዝሰርሕዎ። ብትኽክል ኣብቲ መንግስቲ ዝደልዮ ዓውዲ ንክንዋሳእ፣ ነዛ ዝተባህለ ዘረባ ኣብ ትግባሪያ ንምግባር ቅልጡፍ ስራሕ ከድሊ እዩ። እቲ ሚኒስትሪታት ድማ ብትኽክል ይግበር ኣሎ ክኸውን ይኽእል እዩ። እቲ ስራሕ ግን ከምዛ ናይ ኤርሊንክ ገይሮም ዝነግሩና ዘለዉ ብንጹር መንገዲ፣ ብጽፉፍ መንገዲ ተሰሪሑ ፕሮሞት ክገብር ኣለዎ። ኣብ ጆርጆ ተበጺሑ ቀጻሊ ፕሮሞት ክገብሮ እዩ። ምኽንያቱ ሓበሬታ ምስ ወፀ፣ ፖሊሲ ምስ ወፀ ንህዝቢ ክፈልጦ ክኽእል ኣለዎ። ህዝቢ ምስ ፈለጠ ድማ ስጉምቲ ክውሰደሉ ይኽእል። ናይ ብሓቂ ኣብዚ ሕጂ ንኣትዎ ዘለና፣ ብፍላይ እዛ ናይ ባፅዕ ብዙሕ ናይ ህንፃ ንብረት ይኣቱ ከም ዘሎ፣ ንህንፃ እዛ ዓመት እዚኣ ዓመት ህንፃ፣ ዓመተ ምዕባለን ልምዓትን ክትከውን እያ ክበሃል ከሎ ካብ ዜሮ ዝተበገሰ እዚ ትርእይዎ ዘለኹም ህዝቢ፣ እዚ ኩሉ እቲ ወደብ ክሳዕ ክንደይ ይሰርሕ ኣሎ። ወደብ ድማ ነፀብራቕ ወይ እውን መስትያት ናይቲ ዝግበር ዘሎ ቁጠባ እዩ። ወደብ እንድሕር ዝንቀሳቐስ ኣሎ፣ ሃገር ክንቀሳቐስ እዩ ማለት እዩ። ስለ ዝንቀሳቐስ ዘሎ ሃገር እዩ ድማ እቲ ወደብ ዝንቀሳቐስ ዘሎ። ስለዚ ነዞም ኩሎም ኣብዚ ቦታ እዚ ተሳቲፎም ነዚ ኩነታት እዚ ዝሓተቱን ዝተሳተፉን፣ እቲ ናይ ወደብ ሓለፍቲ ድማ ፅቡቕ ዝኾነ ሓበሬታ፣ ፅፉፍ ዝኾነ ሓበሬታ ዝሃብዎም ካብ ልቢ እየ ዘመስግን። ኤሪሊንክ ድማ ነዚ ብምሉእ ፓኬጅ ገይሮም ብፅፉፍ ብንፁር ድምፂ ከስምዑና ዝኸኣሉ ንእሽተይ ከስምዓኩም። ኣብ ላዕሊ ደራግፉ ዘለዉ ከዓኒ መንእሰያት ደቅና እዮም እዚኦም ኩሎም። እወ፣ እዚስ መራይ ዝኸይድ ናብ ዝተፈላለዩ ዝኽእል ወይ ከዓ ምድቦ ምሽ ነናብ ዞብኡ እንታይ ይገብርዎ፣ ዲስትሪቢዩት ይገብርዎ፣ የከፋፍልዎ። እዚ ሽኮር እዩ። ሽኮር እያ እዚኣ ተራግፎ። እዚኣ ሽኮር፣ እቲኣ ከዓ ፊኖ። እወ። እቲ ናታ ክሳይ ወሳኒ፣ እቲ ናታ ትሕዝቶ ሒዛቶ ዝመፀ ንሱ ክንደይ ቶን ምሳሌ ድሕሪ ተርጉሞ። ነፈርቲ ወይ ሪሳይክል ንብለን፣ እዚ ነዚ ኮንቴይነር ዘራግፋልና እየን። እዚኣተን ከዓ እዚ ንሪኦ ዘለና ናይ ኩባንያ ዓደሪና ቢሻ ኮንቴይነራት እዩ። እዚ ሙሉእ እዩ ሕጂ ተኻርዮሞ ነቲ መሬት ሙሉእ ኮንቴይነር ኣቐሚጦም ኣብዚ መርከብ ይፅበዩ ኣለዉ። ትፅዕን መርከብ፣ እታ ትፅዕን መርከብ ምስ መፀት እቲ ኮንቴይነር ኣይከይድን እዩ። እዛ ንሪኣ ዘለና ኮትዋል ትብል ኣብዚ ዘላ ክሬን፣ ሃርበር ክሬን እዚኣ፣ እዚኣ ከዓ ልክዕ ከማ እያ፣ ብሪሞት ልክዕ ከምዚኣ ትንቀሳቐስ መፅያ ነቲ ኮንቴይነር እዚ ኣልዒላ ፕሮግራም እያ እዚኣ። ሓንሳብ እቲ ፕሮግራም ምስ ሃብካያ ክሳብ ፅዒንካ ተራጊፍካ ትውድእ ጠጠው ኣይትብልን እያ። ስለዚ ነቲ ኮንቴይነር ኣልዒላ ኣብቲ ስቲባ ናይቲ ከምዚ ተኸፊቱ ዘሎ ናይዛ መርከብ ኣብኡ ኣትያ ከፊታ እቲ ዝኸይድ ሰደድ ገልቢጣ እታ ኮንቴይነር ናባኻ እያ ትመልሰልካ። ኣይከይድን እዩ እቲ ኮንቴይነር። ኣይከይድን እዩ። እወ፣ ናብቲ እዚ ህዝቢ ስቶር ኣብኣ ከላ ናብ መኪና ተፃዒኑ ከምፅእ እዩ ዝኸይድ። እዚ ሕጂ እዚ ኩባንያ እዚ ክሳብ 1200 ኮንቴይነር ኣለዎ። ምክንያቱ ራሕቂ ስለ ዘለዎ ካብዚ ክሳብ ቢሻ ናይዞም ኩባንያ ዕደና ኣስመራ ማይኒንግ ንብሎም፣ እዚ በዚ ንሪኦ ዘለና ቀይሕ ኮንቴይነር ኣሎ፣ 800 ኮንቴይነር ኣለዎም። እዚ ብልጩ እንታይ ሕጂ ሓንቲ መኪና ናይ ኩባንያ ዕደና ቢሻ፣ ቢሻ በፂሓ ክሳብ ትምለስ እዚ ካብ ድባርዋ ክልተ ሰለስተ ቪያጆ እዩ ዝገብር። ሕጂ ብከምዚ ምክንያት 800 ኮንቴይነር ኣለዎም ማለት እዩ። እዚኦም ግን 1200 ኮንቴይነር ኣለዎም። እዚ መሬት እዚ ሕጂ እንታይ እዮም ገረሞ ዘለዉ? ተኻርዮሞ እዮም ዘለዉ። እቲ መሬት ተኻርዮሞ ኣለዉ። ወርሓዊ ከዓኒ ኣሽሓት ዶላር ይኸፍልሉ ኣለዉ ማለት እዩ። ስለዚ ኣብዚ ሕጂ እዋን እቲ ዝካየድ ዘሎ ንጥፈታት ናይ ወደብ ብፍላይ ኣብዚ ሕጂ እዋን እንታይ ሕጂ ናይ ኮንቴይነር ስራሕ እዩ። ምክንያቱ መሬት ኣካሪኻ፣ መሳለጥያታት ኣካሪኻ እቶት ትገብር ስለ ዝኾነ ወደብ ብውሽጣዊ ዓቕሙ ሕጂ በዚ ርእሲ ምድሪ መካይን ጠጠው ኣቢልናሉ ዝመፃና ነቲ ባሕሪ እንዳመልአ እንታይ ይገብሮ ኣሎ? ካብ ደጎሊ በዚ ጎርጉሶም ዓበይቲ ኮራል እንዳምፀ መሬት እንዳመልአ እንዳደግደገ የካርዮ ኣሎ። ስለዚ ኩባንያ ዕደና ቢሻን ኣስመራ ማይኒንን ነቲ መሬት ተኻርዮሞ ኣብ ወርሒ ክሳብ 200,000 ዶላር ኣታዊ ይገብሩ ኣለዉ ማለት እዩ። እወ፣ ብኽራይ ጥራሕ። እቲ ካልእ ዘለዎም ኣብ ኔው ውዑል ካልእ እዩ። ኣብዚ ግን ኣብ ወደብ ጥራሕ ምስ መፁ ናይ ክራይ መሬት ብኸምኡ ከፍሉ። ክፀዓንን ክራገፍን ከሎ ከዓኒ ነቲ ናይ ምፅዓንን ምርጋፍን መሳለጥያታት ናተን ኣታዊ ኣለወን። ኩሉ ኣብ ወደብ ዝግበር ንጥፈታት ይብዛሕ ይውሓድ ብናይ ወፃኢ ሸርፊ ኣታዊ ኣለዎ። ኣቤት ኣቤት ኣቤት፣ ደስ ዘብል። ነዚ ምስ ሰምዐ ክንደይ ሰብ ብሓጎስ ፍንጭሕ ኢሉ ከም ዘሎ እዩ ዝርድኣኒ። ኣነ ከምኡ ስለ ዝኾንኩ ንእሽተይ እውን እንተኾነ ኣጸቢቑ ዘሐጉስ እዩ። ንእሽተይ ኣይኮነን እዚ። This is a big deal, actually. It's a big deal. ናይ ብሓቂ ተስፋ ዝህብ መድረኽ ኣትያ ከም ዘላ እዛ ሃገር በዚ ኢኻ ትርኢ። ምእታዋ ጥራይ ዘይኮነ ግን ከምዚ ኢሉ እቲ ህዝቢ ብደገ ዘሎ ክሰምዖን ከስተማቕሮን ተጀሚሩ እዩ ድማ እቲ ኮኔክሽን፣ እቲ ድፍኢት፣ እቲ ጽባሕ ንግሆ ኣብ ዓድኻ ከይድካ ወፍሪ ምግባር፣ ምስታፍ፣ መምህር ምዃን፣ ኣበርክቶ ምግባር ካብዚ ዝመጽእ መጀመርያ ምዕባለ ናይቲ ሃገር፣ ምንቅስቃስ ናይቲ ሃገር ብቐረባ ክንሰምዖ ኣለና። ላይክ ግበሩ፣ ሰፖርት ግበሩ። ንሕና ድማ ንዓኹም ይምጥን እዩ ዝበልናዮ ትሕዝቶ ክንቅርበልኩም ኢና። ምስዚኣ ክገድፈኩም።